ساعة شعته خينو زينا مسنادونا نفلم لنا ذكركم تعزبتنا خمي تمسيون لو مع 24 حدار سدالو زيناتات وشن وزان حيزلكم قريب له نمكت لكم خروج عبد مادي بعبدي فيلما ارست زينا امباسادر محمد سعيد مانتاي مسنا برسن الزوا ماكل دنكاليا بتتكاملت محبراዊ አገልግሎታት ዘትዩ ሚኒስትር ሕርሻ ዞባ ጋሽ ባርካ ዓውት ወፍሪ ምቁጻር ሳገምቲ ዓዋፍ ኩላ አካይዶ ኣብ ዞባ ሰሜናዊ ቀይሕ ባሕሪ ሃማዴ ምስ መሻርክቱ ምትሕባር ንዘሰላስሎ መደባት ገምጊሙ ኣብ ዜናታት ወፃኢ እስራኤል ኣብ ወሰናስን ከተማ ደማስቆስ ሶርያ ዘካየደቶ ደብዳብ ነፈርቲ ሰብኣዊ ክሳራታት ወሪዱ ግሪክ ኣብ 2025 ካብ ናይ ካልኦት ሃገራት ኤውሮጳ ዝለዓለ ባጀት ምክልኻል ሰሊዓ أستراليا دبلوماسياዊ ዝምድናታት ኣብ ሓደጋ ዘእቱ ንጥፈታት ካብ ምክያድ ክትሕየብ መንግስቲ ኢራን ፀዊዑ ዝርዝር ዜና أمحدار زوبا دوبا قيح بحري مصادر محمد سعيد مانتاي بعشرين سلسلة حدار مثل برتنو زوبا ماكل دنكاليا بتتكاملت ممكن خانن معالن محبراوي أقولقلوتات زتيوم أبتا بفهم بوستخايد ركب أمباسادر محمد سعيد محبراوي أقولقلوتات بحفشة أقولقلوتات ماي تمرتن تعنا لما فلاي ستوكرة مبريه بمهاب نزم مدرخ زبكع ودابن تساتفون حزب خرجاجت كم زد اللي جنزيبوم حزب تتكامل استمالي محبراوي أقولقلوت نخون كابت فاحلو زغمت نقشتاتن عدتاتن نفس مرت ماكلاي بوتا خطر نف بمزخار مسفحن معبالنا غدي مستوادد محبراوي أقولقلوتات ኣብ ተጠቃምነት ህዝቢ ከም ዝምርኮስ ገሊጾም أمباسادر محمد سعيد مانتاي أموداتات ساتفنت ህዝቢ ኣብ ዝውጠን መደባት ልምዓት ንምዕዛዝ ኣብ ማሕደርቲ ከባቢ ብዕቱብ ክሰርሕሉ ብምልባው ተርእዮ ምቁራጽ ተማሃሮን ትሑት ተሳታፍነት ደቂ ኣንስትዮ ማዕደ ትምህርትን ምፍዋስ ምስ ወለድን ኣብያተ ትምህርትን ብውህደት ክስራሕ ኣዘኻኺሮም حلاف جنفر تمرت ممر في صحيح كيدان بوغنو تساتفنت تمهارو بحفشا ناي دق انستيو دما بفلاين معباي ولدي ترኦም كعزو ፀዊዖም حلاف ፖለቲካዊ ጉዳያት ተግደፍ ዘባ ዶባ ቀይሕ ባሕሪ አቶ ገብረ ህይወት ተስፋይ ድማ መሰረት ናይ ኩሉ ንቕሓት ስለ ዝኾነ ኣብ ምብራኽ ንቕሓት ዝተኮረ መደባት ክድፋኣሉ ከም ዝግባእ ገንዚቦም تساتفت بوغنم مسرح تحت بايت او باسكاتات ماي زخون قربات كرغاغص ناي مراخبيتات تليفون صقم زلا فتح كغبرلو كمون نقحات حزب زبرخ ركبات قصالنت كلو زبل ريتوتات اقريبهم منيستر حرشا زوبا غاش باركاب اميتن 25 هكتار عوت وفر مقصار ساغمتي عواف كويلا كايدوم بزوار كوات نايت منيستر استلاخ تحستو بملكع صبصاب تواهيدلو مكايل حدغو قرباي أبي زوجاش باركاز ترى عسلتات ساقمت عواف كويلا أبزرات زتكس قدات كيورو داب تحت قصصر كم زاتوا منيستر حرشا قريتهم إتن عواف قدمينا بهاجرنا مسجامن زت جبرة زدلي كلمة متنقطعن مدلوعاتن كورح مسكرم جميرو زت خيده كل لاتات أبتست خيده نيمك أصار نتفتات عبس توات أو كم زنبرو أب منيسر حرشة حلفي أهارو قصصر ساقمت بالعات أتو تدرس سيوم حبيرهم نزعمان ومعوات بمتحبار منيسر حرشة ماكل قصصر أمبت أمدربدا مالت DLCO ممعدار نوزواتات غاش باركا كيراتات حرشة سراوتن حارسوتن زت جبرة صقنا معرفو نفرتي قربات نفاريت صربال عندادن كمون كال زد لمدلات كم تخير زت قساتو تدرس تمسرع قصصر ادمعي كم زنبر ابريهم نايلومي عامت نايزين كلا حدا تصبو نغرن كاورحت شعته يميرنا زني حواف زياتن دايم زعتقولو علو انت باهيلو قدمه مدنقاتا نزواتات توهايبيو كندالي نخازنينا مالتيو حدا تحساس كللاتا كارور شعته يميرنا خل نقبز اينا كالتن زلوانا معرفو نفرتي فتشنا ساعتن كاعتاز حاشت نبرت نايت سنه سلسونه تسخا بحزب سراوتين صقنا كبرلا ابستاند بايك كم تزنه تغيرو ابزي تساتفو ناي حزب ناي سراوتين بدعمي ناي مزبا تسني كوميناو زلو سرات ازيو صبو نيرو اتن عوافا ورحت قمتنا بهاجرنا مساغما باغارن نفاريتن تاساس كم تخايده بمتقاس
أبنو زواتات تسني كولجن هايكوتان بطلالة قبل 9,000 هكتار كللا كم تخيلون قليصهم أبنو زوا كولج تيناي أبز تبهاله فولي بوتا أبستات 5 هكتار كمون أب كبابي ممحدار قرست أسوان 5 هكتار لعلي 3 مليون زبزحن ساقمتو عواف كويلا بنفاريت مدهانيت بمنصاق أبنو زوبا شامبو قدما سفرن بمعناو عوز سرحات كم تسراسله آتو تيدروس وسيخو حبيرون كل تبوطات نايقو زرش حكيتنا حانتي أبنو زوبا كولج تيناي استبهاله بوتا كلايتتا أبوراس تبعله بوتان وزينا مزوع كولج من حدا كوابي جرستي مالتي بتغلى لك 3 مليون يعوافين أبزي بوتا عارفة نيرا تيني نايم مكود صار مسرح خاء بنفاريتيو زغبا مسدايك أسا أتزعر فالوتا صحي عرفت تكلم ساعة جيكا بايري تنصاق زغبا سلازي تي نايم مكود صار مسرح هازي وتنيرو بعسل زقوعزا دققت ساقمت عواف كويلا لعلنا مبرار عاغمس لزلون كاب هاجرنا بهاجر الناس ساقما أبزرات قدات يوردا أستات 1 مليون كويلا معلتي كاب شوعاتك 17 طونة كال كبرسا كم زغيلا كيلاتات يعبرو أعواف كويلا أبستات 25 هاجرات أفريقيا أب حوس مدربدا ناي سعر بوتان جغ شاكاتاتن يرايا جنفر حمادي زوبا سميناو قيح بحري مسناي سراح مشاركته بمتحبار مدايات حرشات عنا تمرتن كالن ذا سلاسلو مدبات اب عبيد دكنسيو تاولو تخم زمزب 24 25 حدار اب زكايدو غمغام غليتهم اب تركب حلفت حمادي امنو زواتات اب زقربو تصاب اب 25 اب تكبار استوطن مدبات زنبره بليطاتن دخاماتن بزرزر اغريبنن عميق زته تخايدلون حلاف جنفر حمادي زوبا سميناو قيح بحري ويزرو جماعة راكب وغنا مسفح ودابيتات مقطع مرعات تحت عدمن كشبو دك نستيون بدنفع ميا وسلطناتاتن ترادوتاتن دك نستيو خمون ام برخ بوليتيكاو نقحاتن كادن نستسلاسلن نطفتات زملكت سفيح مبرهيبام ويزرو جماعة سعيبات ساتفو دك نستيو بكل عودتات من انتقاعبي وهود سراح مس مشاركتنا حيل خيدن نقحات دك نستيو زبرخ قوسقاسات بزا حيله ملكعو كدفعلون ازغا خيرام أخبرنياتات أموداتات ساتفو دك نستيو أما عدة تمرتن معباي وهود سراح ككايد حدثت أبالات موداب عطوب تعرق جبر كمون حجرت كيلاوي عقم سبب بوتا سراح فتح كنا ديلو زبلين كالي ريتوتاتن لبواتاتن نغريبان نادلاينت كبو محدرا سنداتن مزاقبتن زملكات استمرو ب 26 حدار اب كتما عسب نحلفت استفلاليا اكلات توهيبو حلافيت ماكل مرمرن سندان هقدف ويزرو ازيب تولده اب دحره بايتا ماكل مرمرن سندان اب سنداتن اركايف سنزلو نقحات كمون ابادلاينت بقيلاتات زمراح عادو محدرا سنداتن وزيتون زتكور مبرهيبام سندات نقعزو حلف زبره وزيت نتفتاتهم زبلت ويزرو عزيب سندات ككم نتفتاتهم من بحريات سرحن زفلالي كوان تخونو قزينا وصدو خدو خلو زيادة خبري كم زلون بمقلاز بزل ماد موت سند ويفايل زبال جيغا مخانو اجنزيبام اتحزات عقاقبان اتقاقمان سندات من نقحات كسنا خمز قباء بمزخار دما زباد دوباقيح بحري بزو حقدات سندات سلزلو بقبوق فتشن كتصنعن كم زقباء اسميرات اللوم ويزرو عزيب موداتا سند قبو عقابن اتحزان نخركب فلتات مسرتا وسلا زخونه اب قدماي 40 يزمت عامت اب زمداين زنطفو سلطنا كوهاب مخانو غليتا جنفرت مرتي زوبا ماكل اب حفشا وامر سب سرحو بالحن اقداسنت سب سرحو بالحي اب سرعه تمرتين زتوكور سيمينار ب 27 حدار اب اسمرا وديبو اب تبت حغاغاز بروفيسور اب يونيفرسيتي سان دياغو كاليفورنيا دكتور مدهاني ماريكوس توهاب سيمينار استات 500 حلفت تمرتي امنو زباتات رئيس ممهران حلفت سنه ممهرنا خمون ممهران تكنولوجي حبريتا ماكلاين كلاين درجه تساتيفهم نيرم سب سرحو بالحي اب كل قرناعات عالم زركو احزاب مع عدلات مفتار قداس ترازلو كفال سرعه الكمبيوتر مخانس تغسه دكتور مدهاني نزلو وتاو اقداسنتن الوتاو صعبيناتن بزغبا تردينا كنتقملو خم زغبا تحساسيبهم ناقداسنت نايت سيمينار تغسو تساتفت بوغنم افلطوم اب سب سرحو بالحي زعب خوينو كم زرخبو قليتهم حلاف جنفرت مرتي زوبا ماكل ممر بلاي هبت قبر اب زهابو مزاز مغال نت سميرار نزهاب دكتور مدهاني ماريكوس بمسغان اب سب سرحو بالحيك ان تواسع تمهار بمخانم افلطوم نخعبي كلهم ام مهارن استمهارن زنطفو اكلات بعطب كسرحلو ازخخيرو
ቤት ጽሕፈት ህግደፍ ዞባ ሰሜናዊ ቀይሕ ባሕሪ ኣብ ንኡስ ዞባ ፈሮ ኣብ ምሕያል ውዳቤታት ህግደፍ ዘተኮረ ርክብ 26 ሕዳር ምስ ሓለፍቲ ዝተፈላለዩ ኣካላት ኣካይዶ ሓላፊ ፖለቲካዊ ጉዳያት ኣቶ እድሪስ ዓሊ ዝውጠን መደባት ምዕዋት ተሳትፎኩም ብሓፈሻ ናይ ካድራት ድማ ብፍላይ መሰረታዊ ከም ዝኾነ ብምብራህ ተራ ሕብረተሰብ ኣብ ተጠቃምነትን ምክንኻንን ትካላት ማሕበራዊ ኣገልግሎት ክብርኽ ኣዘኻኺሮም ተሳተፍቲ ብግድኦም ኣብ መስመራት ፈሮ ደናንሎን ዓዲ ቀይሕ ኡምለን ተቋሪፁ ዘሎ ኣገልግሎት መጓዓዝያ ኩባንያ ሓራት ዳግማይ ዝጅምረሉ ኩነታት ክፍጠር ኣብ ማእከላይ ቦታ ኣሕዳሪት ቤት ትምህርቲ ክትክፈት ፍታሕ ናውቲ ህንፃ ክግበረሎም ከምኡውን ጉዳይ ተተካእ ፀዓት ቆላሕታ ክግበረሉ ዝብል ርእቶታት ኣቕሪቦም ኣማሓዳርን ዞባ ፈሮ ኣቶ ዑስማን ዓረፋ ብዝሃቦ መዛዝም ቃል ብኮምን ህዝባዊ ሰራዊትን ዝሰላሰል ዘሎ ልምዓታዊ መደባት ብምጓስ ክራማት ባሕሪ ዶንጊ እኳ እንተሎ ካብ ከበሳብ ዝወረደ ውሕጅ ግራውቶም ዘስትዩን ዝዘርኡን ሓረስቶት ዘረኣቶም ኣብ ፅቡቅ ኩነታት ከም ዝርከብ ኣብሪሁ ዝኹልኩም ተዓዘብቲ ስዕብ ዜናታት ወፃኢ ደጊምና ንምክትታልኩም ብክብሪ ንዕድም ዜና ወፃኢ እስራኤል ሎሚ 28 ሕዳር ኣብ ሰናስን ከተማ ደማስቆ ሶርያ ዘካየደቶ ደብዳብ ነፈርቲ ሰብኣዊ ክሳራታት ወሪዱ በቲ ናይ ሄሊኮፕተራትን ድሮናትን ደብዳብ ብውሕዱ 13 ሰላማውያን ሰባት ከም ተቐትሉ ዝሓበሩ ሰመዝ ሶርያ ሁሲያት ዝርከብዎም 25 ቆሲሎም ብምህላዎም ቁጥሪ ሙታት ክዛየድ ከም ዝኽእል ኣሚቶም ብሰንኪቲ ወታደራዊ ስጉምቲ ከቢድ ንወቕታዊ ዕንወት ከም ዝሰዓቡ እውን እቶም ሰመዚ ብተወሳኺ ኣፍሊጦም ነቲ መጥቃዕቲ ብትሪ ዝኾነነ መንግስቲ ሶርያ ሕነ ናይ ምፍዳይ ስጉምቲ ከም ዝወስድ ሓቢሩሎም ተመትካዕቲ ኣካል ናይቲ እስራኤል ኣብ ዞባ ማእከላይ ምብራቕ ተካይዶ ዘላ ናይ ምስፍሕፋሕ ምንቅስቓስ ምዃኑ ዝግለጽ ኣብ ሶርያ ሰራዊት ኣዋፊራ ዘላ እስራኤል ከተውፅኦም ካብ መንግስትን ህዝብን ተሃገር ንዘቕርብላ ዘሎ ፃውዒት ፀማም እዝኒ ሂባቶ ከም ዘላ ይዝፍለጥ እስራኤል ካብ መወዳእታ 2023 ናብ ወሽመጥ ጋዛን ሊባኖስን ተካይዶ ዘላ ወታደራዊ ተጻብኦታት ብጠቕላላ ልዕሊ 80,000 ሰባት ከም ተቐትሉ ፀብፀባት ይገልጹ ግሪክ ኣብ 2025 ካብ ናይ ካልኦት ሃገራት ኤውሮጳ ዝለዓለ ባጀት ምክልኻል ከም ዝሰልዐት ፀብፀባት ናይቲ ኣህጉር ሓቢሮም እታ ሃገር ነቲ ጽላት ዘገልግል 27 ቢልዮን ዶላር ወፃኢ ከም ዝገበረት እዚ ድማ 300 ናይ ጃምላ እቶታ ምዃኑ እቶም ፀብፀባት ይረድኡ እዚ ገዚፍ ገንዘብ ኣካል ናይቲ ወታደራዊ ዓቕሚ ሃገሩ ክሳብ 2030 ናብ ዝለዓለ ደረጃውን ምዕባል ተታሒዙ ዘሎ መደብ ምዃኑ እዩ ቀዳማይ ሚኒስተር ግሪክ ክሪያኮስ ሚትሶቲክስ ዝገልጽ ዝዓበየ ክፋልቲ ባጀት ሚሳይላት ፀረ ሚሳይላት ሳብማሪናት ነፈርቲ ኩናትን ካልእ ተተኮስትን ንምዕዳግ ዝዓለመ ምዃኑ ተሓቢሮም ግሪክ F-35 ዝዓይነተን 20 ነፈርቲ ኩናት ኣሜሪካን ምሽማት ተሰማሚዓ ከም ዘላ ዝፍለጥ እዮም ኣብ ሃገሩ ኤውሮጳ ተኸሲቱ ዘሎ ፀጥታዊ ዘይምርግጋእ ኣባል ሃገራት ወታደራዊ ዓቕመን ኣብ ምድንፋዕ ተፀሚደን ምህላውን እዩ ዝጥቀስ ኣውስትራልያ ዲፕሎማስያዊ ዝምድናታት ኣብ ሓደጋ ዘእቱ ንጥፈታት ካብ ምክያድ ክትሕየብ መንግስቲ ኢራን ፀዊዑ እዚ ዝተገልጸ ኣውስትራልያ ንሓለዋ ሰውራ ኢራን ብጉዳይ ምወላ ግብረ ሽበራ ድሕሪ ምቋሳ እዩ ሓለዋ ሰውርኡ ልኡላውነት ሃገሩ ኣብ ምውሓስ እምበር ኣብ ካልእ ሽበራዊ ንጥፈታት ከም ዘይዋፈር ዝተቐሰ መንግስቲ ኢራን ሓቅነት ዘይብሉ ክስ ኣውስትራልያ ፖለቲካውን ግዳማውን ድፍኢት ከም ዘለዋ ነፂሮም ኣውስትራልያ ንኢራን ብሽበራዊ ጉዳይ ብምኽሳስ ንኣምባሳደራ ወርሒ ነሓሰ ናይ ዝዓመት ካብ ካምቤራ ከም ዝባረረቶ ዝከር ኮይኑ ብሰንኩ ዲፕሎማስያዊ ዝምድናን በኣሉታት ተጸሊም ጽንሑ ፀብፀባት ይጠቕሱ ኢራን ንጉጉይ ፖሊስታት ኣውስትራልያ መልሰ ግብሪ ከም ትበሉ ከተጠንቀቕ ጸኒሓላ ኣሜሪካን ሩስያን ኣብ ሃገራ መደበር ጠፈር ሓበራዊ ተልእኾ ንምክያድ ጠፈርተኛታት ሰዲደን እዚ ን8 ወርሒ ዝቕፅል ተልእኾ ስነ ፍልጠታዊ መጽናዕትን ምስልሳል ምዃኑ ሰመዚ ማእከላት ምርምር ጠፈር ክልቲአን ሃገራት ሓቢሮም እቶም ጠፈርተኛታት ክሳብ ወርሒ ሓምለ ናይ 2026 ኣብቲ መደበር ክጸንሑ ምዃኖም ተፈሊጡሎም ብምትሕባር ኣሜሪካ ሩስያ ኤውሮጳ ጃፓንን ካናዳን ኣብ 2000 ዓመተ ምህረት ዝተደኮነ ኣህጉራዊ መደበር ጠፈር ኣብ ዓውድታት ጠፈርን ስነ ፍልጠትን ዘተኮረ መጽናዕትን ምርምርን ዝካየደሉ ትካል እዩ እዚ ብልዕሊ 150 ቢልዮን ዶላር ዝተደኮነ መደበር ካብ ምድሪ 400 ኪሎ ሜትር ልዒሉ ይርከብ
መንግስት ሩሲያ ኣብ ከተማ ኢርኩትስክ ዝርከብ ቤት ጽሕፈት ቆንስል ፖላንድ ክዕጽኦ ሲኖም ሚኒስትሪ ጉዳያት ወጻኢ ሩስያን ኣምባሳደር ፖላንድ ኣብ ሃገሩ ብምጽዋዕ ካብ 30 ታሕሳስ 2025 ጀሚሩ እቲ ኣብ ምብራቃዊ ዞባ ሳይቤርያ ዝርከብ ቤት ጽሕፈት ቆንስል ተልእኮ ክቋርጽ ዝዝዝ ጽሑፍ ረኪቦም እሱ ጉምቲ እዚ መልሰ ግብሪ ናይቲ ፖላንድ ኣብ ዝሓለፈ ሰሙን ዝወሰደቶ ኣብ ከተማ ግዳንስክ ዝነበረ ቤት ጽሕፈት ቆንስል ሩስያ ናይ ምዕጻው ውሳኔ ከም ዝኾነ ተሓቢሮም አንጻር ሩስያን ዝካየድ ዝኾነ ተጻብኦ ቀጥታውን ተመጣጣን ምላሽ ከም ዝወሃቦ ሚኒስትሪ ጉዳያት ወጻኢ ሩስያ ብተወሳኺ ነጺሩሎም እዚ ምዕባለታት እዚ ነቲ ኣብ መንጎ ሩስያን ፖላንድን ተፈጢሩ ዘሎ ምትፍናን መሊሱ ዘኸርር ምዃኑ ናይ ቀረባ ተዓዘብቲ ይጠቕሱ መንግስቲ ሩስያ ከም መልሰ ግብሪ ናይቲ መንግስቲ ፖላንድ ኣብ ዝሓለፈ ወርሓት ጥርን ጉንበትን ኣብ ከተማታት ክራኮቭን ፓዝናን ዝነበረ ቆንስላዊ ቤት ጽሕፈት ሃገሩን ምዕጻው ዝወሰዶ ስጉምቲ ኣብ ከተማታት ካሊንግራድ ኢርኩትስክን ሴንት ፔተርስበርግን ዝርከብ ቆንስላዊ ቤት ጽሕፈት ፖላንድ ክዕጾ ከም ዝኣዘዘ ዝዝከር እዩ ድሕሪ ምውላዕ ኩናት ዩክሬን አንጻር ሩስያ ዝካየድ ዘሎ ዘመተ ኣባል ሃገራት ኔቶ ፖላንድ ቀንዲ ተዋሳኢት ምዃና ጸብጻባት ይሕብሩ ፕሬዝደንት ናይጄሪያ ቦላ ቲኑቡ ሰንኪ ጸጥታ ኩነታት ብ26 ሕዳር ኣብ ሰፊሕ ክፋል ሃገሩ ህፁፅ ናይ እዋን ሓደጋ ድንጋጌ ኣውጁ እዚ ስጉምቲ እዚ ዝተወስደ ኣብ ሰፊሕ ክፋል ሃገር ተርእዮታት ጭውያን መጥቃዕታትን ብኣሰካፊ ደረጃ ከም ዝዛይደ ኣብ ዝግለጸሉ ዘሎ እዋን እዩ ነቲ እናገደደ ዝኸይድ ዘሎ ጸጥታዊ ጸገማት ንምካት 20,000 ተወሰኽቲ ኣባላት ፖሊስ ክቁጸሩን ኩሎም ኣባላት ጸጥታ ናይጄርያ ኣብ ጽዑቕ ናይ ኮለላ ስርሒት ክጽመዱ ብፍላይ መጥቃዕታት ኣብ ዝተቓልዐ ርሑቕ ከባቢታት ድማ ኣተኪሮም ክሰርሑ ፕሬዝደንት ቦላ ቲኑቡ መምርሒ ይብሎም ብዘይካዚ ባይቶ ናይጄርያ ክፍላት ሃገር ናይ ገዛ ርእሰን ሓይሊ ፖሊስ ክምስረታ ፈቓድ ንዝህብ ሕግታት ክምርምር ፕሬዝደንት ቲኑቡ ኣተሓሳሲቦም ዛጊት መንነቶም ዘይተፈልጠ ዕጡቃት ዝሓለፈ ዓርቢ ኣብ ክፍለ ሃገር ናይጄርያ ልዕሊ 300 ተማሃሮን መምህራንን ድሕሪ ምጭዋይም መንግስቲ ናይጄርያ ኣብታ ክፍለ ሃገር ዝርከባ ኣሕደርቲ ኣብያተ ትምህርቲ ንግዚኡ ክዕፀዋ ከም ዝወሰነ ዝዝከር እዩ ፕሬዝደንት ቲኑቡ ተፈጢሩ ዘሎ ጸጥታዊ ቅልውላው ናይ ወጻኢ መገሻታቱ ንግዚኡ ከም ዘወንዘፈ ዝፍለጥ እዩ ኣብ ሰሜናዊ ምብራቕ ናይጄርያ ተኸሲቱ ጸንሐ ጸጥታዊ ጸገማት ኣብዚ እዋን እዚ ናብ መላእቲ ሃገር ይልሕም ከም ዘሎ እዮም ነቲ ከባቢ ብቐረባ ዝከታተሉ ወገናት ዝሕብሩ ኣብ ምዕራብ ኣፍሪካዊት ሃገር ጊኒ ቢሳው ብ26 ሕዳር ድሕሪ ዝተኻየደ ዕልዋ መንግስቲ ሓለቓ ስታፍ ሰራዊት ጊኒ ቢሳው ኮይኑ ከገልግል ጸንሐ ጀነራል ሆርታ ኤንታኤ መሰጋገሪ ፕሬዝደንት ሃገር ብምዃን ቃለ መሓላ ፈጺሞም ጀነራል ሆርታት ማል 27 ሕዳር ኣብ ዝተኻየደ ስነ ስርዓት ኣብ ዘስምዖ መደረ ንሰላምን ብልጽግናን ሃገሩ ብኣሉታት ጸሊም ዘሎ ብልሽውናን ዘይሕጋዊ ምስጋር ዕፀ ፋርስን ንምካት ከም ዝሰርሕ ቃል ኣትሎም ኩሎም ዜጋታትን ፖለቲካዊ ውድባትን ስሉጥን ሰላማዊ ምስጋር ክትተሓባበሩ ጀነራል ሆርታብ ተወሳኺ ጸዊዖም እቲ ዕልዋ ዝተኻየደ ፕሬዝደንታዊ ምርጫ ዝተወዳደሩ ኣብ ስልጣን ዝነበረ ፕሬዝደንት ኡማሩ ሲስኮን ቀንዲ መወዳድርቱ ፈርናንዶ ዲያስን ቅድሚ ወግዓዊ ውፅኢት ምንጋሩ በብወገኖም ተዓዊትና ኢሎም ኣብ ዝኣውጅሉ ዝነበሩ እዋን እዩ ቅድሚ 50 ዓመታት ናጽነት ኣብ ዝረኸበት ጊኒ ቢሳው ካብ 1984 ድሓር ተደጋጋሚ ዕልዋ መንግስቲ ከም ተኻይደ ጸብጻባት ይጠቕሱ ግዳማዊ ምትእታው ዝጠንቅኡ ኣብ ዞባ ምዕራብ ኣፍሪካ ተኸሲቱ ዘሎ ጸጥታዊ ዘይምርግጋእ ጠንቂ ተደጋጋሚ ዕልዋታት ኮይኑ ከም ዘሎ ናይ ቀረባ ተዓዘብቲ ይሕብሩ ግብጽ ተዘሚቱ ኣብ ኣብያተ መዘክር ኣውስትራልያ ካብ ጸንሐ 17 ጥንታዊ ቅርስታታ ከም ዝመለሰት ሓቢራ እዚ ናይ ምላስ መስርሕ ዝካየድ ዘሎ ቤት ፍርዲ ኣውስትራልያ ኣብ ወርሒ መስከረም ንሓደ ናይ ብሕቲ ኩባንያ ሃገሩ ነቶም ጥንታዊ ቅርስታት ናብ መበቆል ዓዶም ክመለስ ድሕሪ ዝሃቦ ውሳነ እዩ መብዛሕትኦም እቶም ቅርስታት ኣብ ዝተፈላለዩ ኣጋጣሚታት ብዘይሕጋዊ መንገዲ ካብ ኣሜሪካ ናብ ኣውስትራልያ ዝተሰጋገሩ እዮም መምላስ ናይዞም ቅርስታት ምስ መበል 75 ዓመት ዝኽሪ ምስራት ዲፕሎማስያዊ ዝምድና ግብጽን ኣውስትራልያን ምግጣሙ ኣብ መንጎ ክልቲአን ሃገራት ንዘሎ ሓድሕዳዊ ምክብባርን ምትእማንን ዘንጸባርቕ ምዃኑ ሚኒስትሪ ጉዳያት ወጻኢ ግብጺ ኣፍሊጦም ኣውስትራልያ ተዘሚቱ ኣብ ኣብያተ መዘክራን ጸንሐ 21 ጥንታዊ ቅርስታት ግብጺ ኣብ ዝሓለፈ ወርሒ ጉንበት ከም ዝመለሰ ዝዝከር እዩ መንግስቲ ግብጺ ኣብ ዝሓለፈ 10 ዓመታት ኣስታት 30,000 ጥንታዊ ቅርስታት ከም ዝመለሰ ጸብጻባት ይሕብሮም ግብጽ ጥራይ ዘይኮነት ካልኦት ሃገራት ኣፍሪካውን ኣብ እዋን መግዛእቲ ዝተዘምተ ቅርስታትን ክመልሳ ጀሚረን ምህላውን ይፍለጥ ዜናታት ምዛም አርእስታት ዜና ክደግመልኩም አምባሳደር መሐመድ ሰዒድ ማንታይ ምስ ነበርቲ ዞባ ማእከል ደንካልያ ተጠቃምነት ማሕበራዊ አገልግሎታት ዘትዩ
ሚኒስትር ሕርሻ ዞባ ጋሽባር ከዓወት ወፍሪ ምቁፅፃር ሳገምቲ ኣዕዋፍ ኮላ ኣካይዶ ኣብ ዞባ ሰሜናዊ ቀይሕ ባሕሪ ሃማዴ ምስ መሻርክቱ ብምትሕባር ንዘሰላሰሎ መደባት ገምጊሙ እስራኤል ኣብ ወሰናስን ከተማ ደማስቆ ሶርያ ብዘካየደቶ ደብዳብ ንፈልሲ ሰብኣዊ ክሳራታት ወሪዱ ግሪክ ኣብ 2025 ካብ ናይ ካልኦት ሃገራት ኤውሮፓ ዝለዓለ ባጀት ምክልኻል ተሰሊዓ ኣውስትራልያን ዲፕሎማስያዊ ዝምድናታት ኣብ ሓደጋ ዘውቱ ንጥፈታት ካብ ምክያድ ክትሕየድ መንግስቲ ኢራን ፀዊዑ بارك زخركم تعزبت حفشاو زيناتات تابسزازي ملو سلامك تالكم نمسكن مسترف مدباتنا نحدقكم بوغنا بروح مشات